ሻሎም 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 ቅዱሳን ሰላም ጸጋና ክርስቶስ ምስ ኩልኩም እዩ ኣናዓኹም ሰላሕ ዲኒ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈሊና እዚ ዝበለጸ ቃል ንድበለጸ መዓልቲ ንካፈለሉ ፕሮግራምና እዩ ሎም ንካፈሎ ቃል ከም ዝድብል እዩ ብፍጹም ልብን በፍታው ነፍስን ነገልግል ኣብ አገልግሎት እዘን ክልተ ነገር ኣዝየን ኣገደስቲ እየን ከተገልግሉ ከለኹም ኣብ አገልግሎትኩም ነቲ ተገልግልዎ ደለኹም አገልግሎት ሓደ ብፍጹም ልብ ምግልጋል ከድሊ እዩ ካልኣይ ከነቲ ነገልግሎ ዘለና ኣእምሮ ድማ በፍታው ነፍሲ which means በፈቃደኛ አእምሮ በፍታው አእምሮና ክነገልግል ኣለና አእምሮና ስለ አገልግሎትና ፈቃደኛ ክኸውን ኣለዎ ልብና ስለ አገልግሎትና ፍጹም ክኸውን ኣለዎ ገለገለ ሰባት ብልቦም ፍጹም ኮይኖም በአእምሮኦም ግን ይጋገዩ ማለት በፍጹም ልብ ኮይኖም ብዘይ ፈቃደኛ አእምሮ ወይ ድማ ብዘይ ፍታው አእምሮ ገለገለ ብዘይ ፍታው አእምሮ ኮይኖም ብዘይ ፍጹም ልብ ይኸውን ስለዚ አቅድሚ እግዚአብሔር ተአገልግሎት ደይረኸውን ስለዚ አገልግሎትና አቅድሚ አምላኽ ክብሪ ከምጽእ ንደል እንድሕር ኮይኑ እዘን ክልተ ነገር ክንጥንቀቀለን ኣለና ስለ አገልግሎትና ልብና ፍጹም ይኹን ስለ አገልግሎትና ድማ አእምሮና ፍታው ይኹን ተገዲድኩም ተዳፋፊኹም አይተገልግሉ ፍታው ልቢ እንድሕር ደየለ ፍታው አእምሮ እንድሕር ደየለ አእምሮና ስለ ተአገልግሎት ፈቃደኛ እንድሕር ደይ ኮይኑ ግደፎትም ገልጋል ንምንታይ ተዳኢልኩምኒ እግዚአብሔር ሽግር ይብሉና ያገልገልቲ ምክንያቱ እንተ ደኣ ፍታው ልብ እንድሕር ደየለ ኮይኑ አይደልኒ አምላኹን ከነገልግሎ ኩሉ ጊዜ እንገብሮ ነገር እግዚአብሔር ካብ ፍጹም ልብን ካብ ፍታው ነፍስን ድመጽእ ክኸውን ይደልዩ መጽሐፍ ቅዱስ ከምዚ ይብል ቀዳማይ ዜና መዋዕል ጥቅሲ 28 ምዕራፍ 28 ጥቅሲ 9 ዳዊት ናይ አምላኽ ሰብ ኣብ መጨረሻ እርግንኡን ኣብ መጨረሻ ናይ መኻዱ ጊዜ ንወዱ ሰሎሞን ከም መሓላለፈሉ ከሎ ንዘመናት ንአገልግሎቱ ድጠቆሞ ምኽሪ መኺርዎ ኸይዱ ካብቲ ሓደ ዝመኸሮ ምኽሪ እዚ አንታ ወደይ ሰሎሞን ድማ ነቲ አምላኽ ኣቦኻ ፍለጦ ብፍጹም ልብን ብፍታው ነፍስን ከዓ አገልግሎ እግዚአብሔር ንኹሉ አልባብ ይመራምሮ ንኹሉ ምኽራ ሓሳባት ድማ ይፈልጦ እሞ እንተ ደለኻዮስ ክርከበልካ እዩ እንተ ሓደካዮ ግና ንዘለዓለም ክድርቤካ ኢልዎ ስለዚ ዳዊት እቲ ዝዓበየ ናይ ዓወቱ ኣብ አገልግሎቱ ምስጢር ይነጊርዎ ዳዊት ከም ልበይ ድተባሃለ እዩ ስለዚ ዳዊት ቀሊል ሰብኣይ ጌርኩም ከይትወስድዎ አምላኽ ባዕሉ ዳዊት ወዲ እሰይ ዝኸም ልበይሉ ድተመክሐሉ እዩ ምክንያቱ ዳዊት በፍታው ነፍስን በፍጹም ልብን ንአምላኽ ደገልግል ሰብ ነይሩ ምክንያቱ ትመንፈስ አምላኽ ከነገልግል ኮለና ንልብና ንሓሳባትና ይመራምሮ እዩ እንተ ደኣ ሓሳባትና ስለ አገልግሎትና ፈቃደኛን ድሌት ብዘለዎ መልክዕን ደይ ኮይኑ ጸኒሑ ትርጉም ይብሉን አገልግሎትና ስለዚ ልክዕ ከም ዳዊት ንወዱ ዝመኸሮ እዚ ምኽሪ ንዓይን ንዓኹምን ክንወስዶ ኣለና ኩሉ ንገብሮ ዘበለ ብኩሉ እቲ ኣብ ውሽጥና ዘሎ ጽቡቕ ነገራት እነገልግል ኣብ ኩሉ ንገብሮ ብፍጹም ልብና ነገልግል ኣብ ኩሉ ንዓዮ ብዘለና ኩሉ ነገር ንዒ ኣብ ኩሉ ነገልግሎ አገልግሎትና አእምሮና ስለተ አገልግሎት ጽቡቕ ሓሳብ ይሃልዎ ስለ አገልግሎትኩም አይተማርሩ ስለ አገልግሎትኩም አይተግረምርሙ is for Jesus ንጎይታ ስለ ዝኾነ አእምሮና ጽቡቕ ዝኾነ ሓሳብ ስለ አገልግሎትና ይሃልዎ ልብና ድማ ጽቡቕ ዝኾነ ፍቃድ ይምላአዩ ምክንያቱ አገልግሎት ጎይታ ምግልጋል ማለት ክብረትና እዩ እዩ አምላኽ ምዕያይ ማለት ክብረት እዩ አሜን ጎይታ እኳ ፈቂዱ ኣብ ዕዩኡ ክንዓይ ዕድል ካብ ሃበና መገላግልቲ ትልዑል ካብ ኮና እዚ ዝኣክል ክቡር ኣፍ ደገ ካብ ከፈተልና ብፍጹም ልብናን ብፍታው ነፍስናን ንጉ ብዙሓት ሰባት ንአገልግሎቶም ብፍጹም ልቦምን ብፍታው ነፍሶምን ስለዘይ የገልግሉ በቃ ኣብታ አገልግሎቶም ጭንቀት እዩ ፍራስትሬሽን እዩ ብኻ አገልጋሊ ዘይኮንኩ እንዳበሉ እዮም ደገልግሉ ፕሊዝ ኮሙ ኸይትብሉ እንተ ደኣ ብኻ አገልጋሊ ዘይምኾንኩ ትብሉ እንድሕር ኮንኩም ሕጂውን አገልገልቲ ኮንኩም ይትረፈኩም ምክንያቱ ከምኡ ዓይነት አገልግሎት እግዚአብሔር አይፈቱን ይሲ አገልገልቲ ምዃንኩም ክሕጉሰኩም ኣለዎ አገልጋሊት ምዃን ክትሕጎስለኪ መከራ ስለዝመፀ ንፋስ ስለዝመፀ ኣተሓሳስባኺ ስለ አገልግሎት ኣይትቀይርዮ ንኹሉ አምላኽ ድሃበክ ዕድላት ንኹሉ እግዚአብሔር ድኸፍተልኪ ኦፖርቹኒቲ ብፍጹም ልብኽን ብፍታው ነፍስኽን
ተረኸቡሉ ቤት ኣምላኽ ዕዮ ክትበኩም ኮላ ብፍጹም ልብኹምን ብፍታው ነፍስኹምን ተረኸቡ ኣብ ውሽጥኹም ምንም እንከን ኣይሃልኹም ኣብ ኣእምሮኹም ድማ ዝተዛብአ ሓሳባት ኣይሃልኹም ምኽንያቱ ከተገልግሉ ከለኹም እቲ ልቢ እቲ እምሮ ጎይታ ይምርምሮ እዩ ነብሲ ወከፍ ኣብ ቤተ ክርስቲያን ንገብሮ ካብ ምኹስታር ጀሚርኩም ኩሉ መንፈሳዊ ስራሕ እዩ ስለዚ እዩ ኩሉ ግዜ ኣብ ቤተ ክርስቲያን ደዓዩ ሰባት መንፈሳዊ ዕቤቶም ኣገዳሲ ክኸውን ዘለዎ ንምንታይ ተዳኢልኩምኒ ልቦም ሓሳቦም ኣፍታ ኣገልግሎት ትኽክል ክኸውን ኣለዎ ስለዚ ንሰብ እንዳረኣየለይ ደይኮነ ኣምላኽ ከም ዝርአየለይ ኮይነ ከገልግል ተደኣ ኮይነ ኣምላኽ ንደገ ይኮነን ዝርኢ ኣምላኽ ነቲ ውሽጢ ዘሎ ሓሳብ ዝርኢ ኣምላኽ ንልቢ ዝርኢ ኣሕዋት ስለ ወንጌል ስለ ዕዮ ኣምላኽ ቤተ ክርስቲያንኩም ስለ ዝሃበትኩም ዕዮ ኣምላኽ በቤተ ክርስቲያንኩም ገይሩ ስለ ዝህበኩም ዘሎ ብፍጹም ልብኹም በቃ እቲ ናትኩም ጽቡቕ ዘበለ እቲ ናትኩም ቤስት ዝበሃል ኩሉስ ኣብኡ ኢንቨስት እንዳገበርኩም بفتوم لبخمن كم أدمّا بفتاو نفسكم دسيلكم بزي من مقرم رام عقل كلو انت دقا سلا عقل قلوتكم عبو أمركم بزح مرات لكم كوينو جن حانت مخرلاتن نعاهم كالتيفكم كدوفوت عقل قلوت مخنياتو أملاخ كم زعينة عقل قلوت أي كبالني እግዚአብሔር አምላክ ባረኩ ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቀለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤو أبيمان أملاخ كم استقمته يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين اللهو منفس قدوس بشم يسوس بأمنت ناوشت أي يقبلك اللهو آمين زي أتصلوا دتصلوهم بتحمقوا حقوسكم بزيب تحت زلو أدراشانا كونتاكت قورنا يخوم سدليكم حاجز كن لأخلكم هنا شالوم